መሳኒት መፋቕርትና። ሰላም ሰላም ናይ ሓበሻ ሾው ተኸታተልቲ፣ ከመይ ጸኒሕኩም? መጀመርያ እንኳዕ ንብርሃነ ልደቱ ብሰላም ኣብጽሐኩም እናበልኩ፣ ናይ ሎማዕንቲ ፕሮግራምና ከምቲ ትርእይዎ ዘለኹም ያው ኣሸብሪቕና ብጻዕዳ ነጸላናን በትርናን ሒዝና መጺና ኣለና። ርሑስ ኣውደ ኣመት ይግበረና፣ ርሑስ ኣውደ ኣመት። ክቡራት ተኸታተልቲ፣ በዓል ከመይ ኢና ናውደ ኣመት እንሆ ጎጎ ዓመት። ከመይ ነው? ሓሪፍ ድዩ? ወይለከይ እንክሕርካም እንክቕርሺ። በሉ እምበኣርከስ ክቡራት ተኸታተልቲ፣ ሕዚ ናብ ናይ መጀመርያ ቪድዮ ክወስደኩም። ሃሎ፣ ሃሎ። ሃሎ፣ ኣይስማዕን ዘሎ። ዕዳጋ ኣለኹ፣ ደሓር ዶ ክድውለልካ? ኣሕዋት ሰሚዕኹም ዲኹም? ባዕሉ እዩ ዝኹሉ ድምፂ ዘውፅኦ ዘሎ፣ ካብ ኣፉ እዩ። በስመ ኣብ። እንታይ ዓይነት ብቕዓት እዩ እዚ ኸ? እስኪ ንስማዓዮ፣ ነወዳእዮ። ደሓር ክድውለልካ፣ ዕዳጋ ኣለኹ፣ በጊዕ ክገዝእ። እዋ። ደሓር፣ ደሓር፣ እሺ፣ ደሓር፣ ደሓር፣ ደሓር ክድውለልካ፣ ደሓር ክድውለልካ። እኳ ኣብፅሕ በለለይ ማ፣ ደሓር ክድውል እየ። በስመ ኣብ። ከምዚ ዓይነት ታለንት ዘለዎም ሰባት እውን እዮም ትሪእዎም ኣለኹም። ናይ ጤለ በጊዕ፣ ናይ ደርሆ፣ ናይ ካልኦት ዓይነት ድምፅታት ባዕሎም ልክዕ ከምታ ዘላ፣ ከምታ ካብ ባዕለን ከም ትወፅእ ዓይነት ድምፂ ኣምሲሉ እዩ ዘስምዐና ዘሎ እዚ ሓውና። ብጣዕሚ ዝገርም ታለንት እዩ። እዚ ታለንት እዚ ክጥቀመሉ ይግባእ ኢለ ኣለኹ ኣነ። እዛ መልእኽቲ እዚኣ ኣመሓላሊፈ ኣለኹ። ቤተሰብ፣ ሕዚ ኸዓ ናብ ናይ ሓውና ማስተር ኣብነት ተጓንፎ ኢና ክንሓልፍ። ኣብ ክልል ዓፋር ከይዱ ኣብ ቪድዮ እናተቐረፀሉ ኣብ ዝነበረ ግዜ እዩ። ብድሕሪቱ እሳተ ጎመራ ፈንድዩ ኣሎ። እስኪ ንርኣዮ ሓቢርና። በስመ ኣብ። ኣሕዋት ርኢኹምዎ ዲኹም? ማስተር ኣብነት ከምቲ ንፈልጦ ኣብ ኩሉ ከባቢታት ኢትዮጵያ እናተዘዋወረ ናይ ሓገዝ ስራሕትታት ዝሰርሕ ሰብ እዩ። ብጣዕሚ ንፈትዎን ነኽብሮን ሓውና እዩ። እና ሕዚ ኸዓ ኣብ ክልል ዓፋር ኣብቲ እሳተ ጎመራ ምንቅጥቃጥ መሬት ምናምን ዝፍጠረሉ ቦታታት ከይዱ ቪድዮ ንምስራሕ እዩ እንትን ከይዱ ነይሩ። ከምቲ እና ኩሉ ግዜ ስርሑ ማለት እዩ። እና ኣብ እናተቐረፀሉ ኣብ ዝነበረ ሰዓት እዩ ብድሕሪቱ ኣብ እሳተ ጎመራ ፈንድዩ ዘሎ። እና ሓውና እንኳዕ እግዚኣብሔር እንኳዕ መሓረካ ኢና ክንብሎ ንኽእል። ንእሽተይ እዩ በቃ፣ ኣብቲ ካብቲ ዝነበረስ ንእሽተይ ርሕቐት እዩ በቃ ፈንድዩ ዘለና። ሓውና እንኳዕ መሓረካ ክንብሎ ንደሊ። እና ሕዚ ኸዓ ንቐፅል እስኪ ናይ ኤሳው ኣለባብሳ ዝምልከት ኣብ መድረኽ እዩ። ኤሳው እንታይ ዓይነት ስረ ገይሩ እዩ መፂኡ ዘሎ ሓቢርና ንርአ። ቤተሰብ ኤሳው እንታይ ወሪድዎ ማለት እዩ? እንታይ እዩ እዚ ነገር? ዓይኒ ድዩ ወይስ እንታይ? ታይት ኮምፎርት እዩ ማለት ድዩ? ኧረ በስመ ኣብ። ኣነ እኮ ዓይነይ ድዩ እንታይ እዩ ኢለስ ከምዚ ፀራሪገ ገለ እየ ክርኢ ሞኪረ ነይረ። ተረኣኽዎ ግን ፈትዩ ዝገበሮ ነገር እዩ። ብጣዕሚ ፀቢብ ታይት በሎ፣ ታይት እዩ በቃ ገይሩ ዘሎ። በስመ ኣብ። ኣነ ምእማን እየ ስኢነ። በቃ ዋ፣ ክቡር ሰብ ዓብዪ ሰብ እናበልና እንታይ እዩ? ያው ንባዕሉ ደስ ኢልዎ ክኾን ይኽእል እዩ። ብርግፅ ደስ ኢልዎ እዩ ገይርዎ፣ ግን እንድዒ ብቻ ከምዚ ዓይነት ነገራት ተዘይገብር እሞ ከዓ ናብ መድረኽ ዝወፅእ ብጣዕሚ ፌመስ፣ ብጣዕሚ ብዙሕ ሰብ ዝፈትዎን ዘኽብሮን ዓይነት ደራፊ ሲ ክሳብ ክንድዚ ዝኣክል ናይ ደቂ ኣንስትዮ ዝመስል ኣለባብሳ ገይሩ ክመፅእ ትኽክል ኣይኮነን። ያው ንሕና እዚኣ ኢና ክንብል ንኽእል። ኣነ ታይት ምግባር ኣይትፍቶ እየ ክብሎ ዝደሊ። ሕዚ ከዓ ሓደ ሓውና ፍሉይ ብቕዓት ዘለዎ፣ ፍሉይ ናይ ኣሰዓስዓ ብቕዓት ዘለዎ እስኪ ንርኣዮ። እሳተ ጎመራ ድዩ ዝባኑ ዘሎ ደኣ ከይትብሉ እምበር ማለት እዩ። እስኪ ንርኣዮ። ተነቓቓሊ ተጋጣጣሚ ዝኾነ ኣካል እዩ ፈጢሩሉ ፈጣሪ፣ ግን በቃ ይኽእል እዩ፣ እዚ ቆልዓ ይኽእል እዩ። ዝኾነ ናይ ባዕሉ ታለንት እኒአዎ። እንታይ እዩ ዝኾነ ዝፍንድእ ዘሎ እሳተ ጎመራ፣ እዚ ናይ ቀደም ዝረኣናዮ ዓይነት እሳተ ጎመራ ዝመስል ሕቖ እዩ እኒአዎ እዚ ሓውና። እና ብጣዕሚ ዝገርም ታለንት እዩ፣ ብጣዕሚ ዝገርም። እና ቀፅለሉ ክብሎ ይደሊ ንሓውና እውን። ሕዚ ኸዓ እስኪ ኤማ ኔፓ ዝብሎ ነገር እኒኦ፣ ሓደ መልእኽቲ እኒኦ፣ እስኪ ንስማዓዮ። ዘወይ ኤኒወይ ማለት እዩ። ንዓኻ ከም ደርሆ ይኹንኩ፣ ከም በጊዕ ይኹንካ። በጊዕ ይጭሪ። ኧረ። ኤኒወይ ስጋ። ኣታ ብማርያም ካይዱ ሓንቲ ሻዕ ስለኻ። በጊዕ ኾንካ ትስምዐኒስ ሓንቲ ሻዕ እምበ። ኣታ ሓንቲ ሻዕ እምበ። ኣታ እምበ ሓንቲ ሻዕ። ደስ ክለኒ። ኣንበሳ፣ ኣንበሳ። ኤማ ሓውና ትርእይዎ ኣሎ። ናይ ባዕለ ደርሆ ገዚኡ ናብ በጊዕ ተዘይተቐየርካ ዝዓይነቱ ነገር እዩ። ኤማ ከምቲ ንፈልጦ ኩሉ ግዜ ብመስሓቂ ፍጻመታቱ ኢና ንፈልጦ። እናስ ሕዚ እውን ምስሓቁ ቀጺሉ ኣሎ፣ ኣየቋረጸን። ናይ ኣውደ ዓመት ደርሆ ገዚኡ ናብ በጊዕ ተዘይተቐየርካ እዩ ዝብሎ ዘሎ። እና ናይ ሎማዓንቲ ምድላወይ ነዚኣ ትመስል ነይራ፣ ሕጽር ዝበለት እያ ናይ ሎማዓንቲ ምድላው ቤተሰብ። እና ብሩኽ በዓል ክኾነልኩም እናተመነኹ፣ ካብ ኩሉ ገዛ ዘፍረዮ ኩሉ ነገራት እናጠዓዓምኩም ግን ከየብዛሕኹም፣ ካብ ስግኡ፣ ካብ ስውኡ፣ ካብ ኩሉ ነገራት ዋ። ብቻ ግን ብሩኽ በዓል፣ ሰናይ ግዜ።